ሰላም፣ ከመይ ጸኒሕኩም ዝኸበርኩም ተዓዘብቲ? እዚ መደብ ጉዳይ ኣብ ዘተ እዩ። እዚ ናይ ሎሚ ሒዝናዮ ዘለና መደብ ጉዳይ ኣብ ዘተ ድማ ንንጥፈታት በዓል ስልጣን ኣግራብን እንስሳ ዘገዳምን ዘተኮረ ክኸውን እዩ። ነዚ ልዒልናዮ ዘለና ኣርእስቲ መብርሂ ክህበና ኣብ ስቱድዮና ዓዲምናዮ ዘለና ኮሎኔል ክንፈ ሃብቶም፣ ዋና ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን እዩ። ኮሎኔል ክንፈ፣ ናብ ስቱድዮና እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ሕራይ፣ ከምዚ ዝጠቐስክዎ ብዛዕባ ንጥፈታት ናይ በዓል ስልጣን ኣግራብ እንስሳ ዘገዳምን እዩ ናይ ሎሚ ትሕዝቶና እሞ፣ ኣወዳድባን ዕማምን በዓል ስልጣን ኣግራብ እንስሳ ዘገዳምን ከመይ ከም ዝመስል በዚ መደብና ክንከፍቶ። ሕራይ፣ ጽቡቕ። እቲ ኣወዳድባ በዓል ስልጣን ኣግራብን እንስሳ ዘገዳምን ብኣርባዕተ ኣካላት ዝቖመ እዩ። ሓደ እቲ ልምዓት ዕቃበ ኣግራብ፣ ካልኣይ ልምዓት ዕቃበ እንስሳ ዘገዳም፣ ሳልሳይ እቲ ቁጽጽር፣ ራብዓይ ከኣ እቲ ምምሕዳርን ፋይናንስን ምስኡ ተኣሳሲሩ ዝኸይድ ከም ሓምሻይ ኣካል እቲ ውጥንን ስታቲክስን ዝብል ኣካላት ዝቖመ እዩ። ኣወዳድባ ናይዚ ትካል እዚ ኣብ 2012 ርእሱ ክኢሉ ከም በዓል ስልጣን ክቐውም ብመንግስቲ ተመዚዙ፣ ካብ 2011 ከኣ ንጥፈታቱ ኣብ ምክያድ ይርከብ። መጀመርያ ክቐውም ከሎ እዚ ኣካል እዚ ካብ ሚኒስትሪ ሕርሻን ዝወጸ እዩ። እቲ ቁጽጽር ዝበሃል እቲ ፍሩስታረ ኣብ 2008 ኣቐዲሙ ወጺኡ ዝጸንሐ እዩ። ኣብ ትሕቲ ክፍሊ፣ ኣብ ትሕቲ ሚኒስትሪ ሕርሻ ከመሓደር ጸኒሑ። በዓል ስልጣን ኣግራብን ምስ ከም በዓል መዚ ምስ ተመዘዘ ምስ ወጸ ግን እቲ ቁጽጽር ኣግራብን እንስሳ ዘገዳም ዝበሃል ምስ በዓል ስልጣን ተሓዊሱ እዩ ከይድ ጸኒሑ። እተን ዝቖማ ድሕሪአን ኣካላት ናይ ልምዓትን ናይ እንስሳ ዘገዳምን ምስ ቁጽጽር ተሓዋዊሰን ከኣ ኣብዚ 10 ዓመት ንጥፈታተን ኣብ ምክያድ ይርከባ። ከም በዓል መዚ ወይ ከም በዓል ስልጣን ርእሱ ዝኸኣለ ባጀታዊ ኣካል እዩ። ንስራሕ ክጥዕም እናተባህለ ግን ብቐንዱ ቀንዱ ካብ ሚኒስትሪ ሕርሻ ይወጽእ ስለ ዝነበረ ሚኒስትሪ ሕርሻ ከም ኣካል ወዲቡ ከቑሞ እቲ ሓላፍነት ተዋሂብዎ ክኸይድ ጸኒሑ። ድሕሪኡ እውን ኣብ ትሕቲ ጽላል ሚኒስትሪ ዞባዊ ምምሕዳር ኮይኑ ክሰርሕ ውሳነ ተገይሩሉ። ድሒሩ ዝመጸ ኣብዚ 2019 እውን መወዳእታ ማለት እዩ፣ ምስ ጽላል ሚኒስትሪ ምክልኻል ኮይኑ ክሰርሕ ተወሲኑ ኣሎ። ከም በዓል መዚ ወይ በዓል ስልጣን ግን ርእሱ ክኢሉ ዝኸይድ ባጀታዊ ኣካል፣ ምምሕዳራዊ ቅርጹ እናዓበየ ዝኸይድ ዘሎ ኣካል እዩ። እቲ ውዳቤታቱ ክጥዕም፣ ሓይሊ ክረክብ፣ ክድልድል፣ ምምዳብ ዓቕሚ ሰብ ይኹን ካልኦት ንዕኡ ዘድልዩ ጉዳያት ንምስላጥ ሚኒስትሪ ምክልኻል ከም ሓላፍነት ወሲዱ ኣብ ምውዳቡ ይነጥፍ ኣሎ። ስለዚ ኣብዚ ሕጂ እዋን ኣብ ትሕቲ ሚኒስትሪ ምክልኻል፣ ጽላል ሚኒስትሪ ምክልኻል እናኾነ ንጥፈታቱ የካይድ ኣሎ ብቐንዱ ማለት እዩ። ሕራይ፣ ጽቡቕ፣ ኮሎኔል ክንፈ። ስለዚ ኣብዚ ሕጂ እዋን ናይ ተኸላ እዋን ስለ ዝኾነ፣ ክንደይ ፈልሲ ተዳልዩ ኣሎ ክትከል፣ መበቆላውያን፣ ዘይመበቆላውያን? በብእዋኑ እቲ ናይ ምፍላስ መደባት፣ ናይ ምግራብ መደባት ክካየድ ጸኒሑ እዩ። ንጽል ኣቢልና በዚ ናይዚ ሓደ ዓመት ክንሪኦ ከለና ሕጂ ግን ኣስታት 7 ሚልዮን ኣግራብ፣ ፈልስታት፣ ዝተፈላለዩ ዓይነታት ፈልስታት ተዳልዮም ኣለዉ። ብቐንዱ እቲ ናይ ምግራብ መደብና ኣብ ዞባ ደቡብን ዞባ ማእከልን ዝሰፍሐ እዩ። ምኽንያቱ እቲ ዝያዳ ዝባደመ ቦታ ኣብዚ ከባቢ ኮይኑ፣ እሱ ጥራይ ዘይኮነ፣ ሓጋዚ ናይ ክሊማ ኩነታት ኣሎ። ኣብተን ካልኦት ዞባታት ኣይግረብን ማለት ኣይኮነን። ዞባ ዓንሰባ ግረብ እዩ፣ ዞባ ጋሽ ባርካ ግረብ እዩ፣ በብዓቕመን ዞባ ሰሜናዊ ቀይሕ ባሕሪ እውን ግረብ እዩ። ግን ዝያዳ ጸቒጥና ንሰርሓሉ እቲ ናይ ምግራብ ቦታ ክሳብ ሕጂ ኣብዘን ክልተ ዞባታት እዩ። ስለምንታይ ናብአን ጸቒጥና ንሰርሕ? ኣብተን ካልኦት ዞባታት ካብ ምስቲ ክሊማዊ ለውጢ ናታተን፣ ምስቲ ስፍሓት ናይቲ ቦታ፣ ምስ ፍኑው መጋሐጫ ናይተን ዞባታት ኣብ ክንዲ ናብ ምግራብ ትጸቅጥ ዝያዳ ናብ ምሕዛእ፣ ምዕቃብ ናይቲ ባህርያዊ ገረብ ኣብኡ ዘሎ ኣብ ምዕቃብ ስለ ኣድሂብካ፣ ምሕዛእ ኣድሂብካ ስለ ትሰርሕ፣ እቲ ድሓሸ ከዓ ምዕቃብ ናይቶም ዘለዉ ኣግራብ ምሕዛእ ስለ ዝኾነ ጸቒጥና ንሰርሓሉ እዩ። ስለዚ ብኣጠቓላሊ ብደረጃ ሃገር ግን፣ ኣስታት 7 ሚልዮን ፈልስታ ተዳልዮም ኣለዉ። ከምዚ ዝበልክዎ 2.7 ኣቢሉ ብዞባ፣ 2.3 ኣቢሉ ኣብ ዞባ ደቡብ ተዳልዩ ኣሎ። ኣብ ዞባ ማእከል ከዓ 2.4 ኣቢሉ ተዳልዩ ኣሎ። ብኣጠቓላሊ ብዘን ክልተ ዞባታት ልዕሊ 5 ሚልዮን ፈልሲ ኣለና። እቲ 2 ሚልዮን ኣብ ዝተፈላለያ ዞባታት እዩ። ብፍላይ ከዓ ኣብ ዞባ ዓንሰባን ዞባ ጋሽ ባርካን እዩ። ወቕቲ ይኮነን ሕጂ ናይ ዞባ ሰሜናዊ ቀይሕ ባሕርን ገለ ክፋል ገዲፍካ ወቕቲ ይኮነን ናይ ዞባ ደቡባዊ ቀይሕ ባሕሪ። ናይዘን ኣርባዕተ ዞባታት ብቐንዲ ግን ዝበዝሐ ጸቒጥና ንሰርሕ ኣለኻ ኣብዘን ክጠቕሰን ዝጸናሕኩ ደቡብን ማእከልን። ኮሎኔል ክንፈ፣ ስለዚ እቲ ባህሊ ምግራብ ዓብዪ ኣሎ፣ ይትከል ኣሎ ከምዚ ንብሎ ዘለና፣ እቲ ምክትታል እቲ ጸገም ንብል ዘለና። ስለዚ በንጻሩ ግን ኣብ ምብራስ ኣግራብ ዘሎ ተርእዮታት ከመይ ይግምገም? ኣብ ልዕሊ እቶም ኣግራብ ዝብርሱ ኸ ዝወሃብ መቕጻዕቲ ክሳብ ክንደይ መሃሪ እዩ? ባህሊ ናይ ምግራብ ኣብ ሕብረተሰብና ገና ጀሚርና ክንብል ንኽእል ኢና። ኣብቲ ዝድለ ደረጃ ንኸነብፅሕ ግን ግዜ እውን ሓቲት እዩ። ንባዕሉ ሓደ እዋን ወይ ኣብ ሓደ ዓመት፣ ኣብ ክልተ ዓመት፣ ሰለስተ ዓመት ትግበር ኣይኮነን። ግን እቲ ባህሊ ከተተኣታትዎ ቀጻሊ ህዝቢ ጎስጓሳት ከተካይደሉ ኣለካ። ነቲ ህዝቢ በቲ ዝግባእ ደረጃ ናይ ባህሊ ናይ ምግራብ ጎስጒስና ኢና ክንብል ኣይንኽእልን ኢና። ኩሉ ግዜ ስራሕና ኣብ ኮም ኣብ ህዝቢ ዝተሰረተ እዩ ወይ ምስ ህዝቢ ማእከል ዝገበረ እዩ። ናብ ህዝቢ ማእከል ዝገበረ እንድሕሪ ኮይኑ ህዝቢ ቀጻሊ ክጉስጎስ ክኽእል ኣሎ። ብዙሕ ግዜ ህዝቢ እውን፣ እቲ ነካይዶ ኣብ ገለገለ ዓድታት ወይ ኣብ ገለገለ ዞባታት ወይ ከባቢታት ነቲ ናይ ምግራብ መንገዲ ስለ ዘይነቕሓሉ ዘይቅበሎ ኣሎ። መጋህጫ ቦታና፣ ፈልሲ ተዘሪእሉ፣ ትካላት መንግስቲ መፅአን ዘርእየናሉ፣ ምክልኻሉ መፅኡ ዘርእየሉ፣ ተምሃሮ መፅኡ ዘርእየናሉ ተባሂሉ ግጭት ኣቱ። እቲ ህዝቢ እንድሕር ዘይተቐቢልዎ ኸዓ ህዝቢ ከመሓድሮ ኣይክእልኒ። ቤት ትምህርቲ ተኺላ እያ ትኸይድ። ሓይልታት ምክልኻል ተኺሎም እዮም ዝኸዱ። ኣካላት መንግስቲ ተኺሎም እዮም ዝኸዱ። ዋንኡ ድሕሪኡ እቲ ህዝቢ። እቲ ህዝቢ እንድሕር ኮይኑ ዋንኡ እቲ ህዝቢ ክጉስጎስ ዘለዎ። ዝግባእ እቲ ባህሊ ናይ ምግራብ ኣብ ህዝቢ ተኣታቲና እያ ክንብል ኣይንኽእል ኢና። እቲ ጸገም ከዓ እሱ እዩ። እዚ ክሳብ ኣብ ደረጅኡ ከየብጻሕናዮ እቲ ናይ ምግራብ መደብና ዕዉት እዩ ክንብሎ ኣይንኽእል ኢና። ምኽንያቱ ባይታ ኣብ ትሕቲ እቲ ህዝቢ እዩ ዘሎ። መሬት ናይ ዓዲ እንተ ብግዝያዊ እንተ ብተጠቃምነት ናይ ዓዲ እቲ መሬት ኩሉ ግዜ። ዓዲ ከይተወከስካ ወይ ምምሕዳር ከይተወከስካ፣ ወይ ከባቢ ከይተወከስካ ምጽእ ኢልካ ቦታ መገረቢ ረኪበ ኢልካ ኣይትግርምን ኢኻ። መጀመርያ እቲ ክነቅሕ ዘለዎ እቲ ህዝቢ እዩ። ስለዚ ናይ ህዝቢ ንቕሓት ኣብቲ ዝደለ ደረጃ ናይ ምግራብ ኣብፂሕና እያ ክንብል ኣይንኽእልን ኢና። ሕጂ ነበግሶ ኣለና፣ ይበጋገስ ኣሎ፣ ጸኒሕዎ እዩ፣ ከም ኣምር ኣይጸንሖን ክንብል ኣይንኽእልን ኢና። ግን ኣብ ዝለዓለ ደረጃ የብጻሕናዮን። ብመጠን ናቱ እቲ ናይ ብርሰት ገረብ ክረአ ከሎ፣ ኣብ ዝሓለፈ ዓመታት ካብቶም ነልምዖም ንግርቦም ብዕጽፍጻፍ እቶም ነብርሶም እዮም ክበዝሑ ጸኒሖም። እንድሕሪ፣ 3 ሚልዮን ወይ 2 ሚልዮን 4 ሚልዮን ንተክል ኢና ወይ ነፍልስ ኢና ክትብል ጸኒሕካ ብክልተ ሰለስተ ዕጽፊ ከዓ እቲ ብርሰት ይረአ። ስለዚ እቲ ብርሰት ተገቲኡ ክንብል ኣይንኽእልን ኢና፣ ኣይተገተአን። ከም ዝሰረቱ ናይ ምክልኻል፣ ብርሰት ናይ ምግራብ፣ ናይ ምዕቃብ ሓመድን ማይን ኩሉ ዘጠቓለለ ከም ዝሰረቱ ኢኻ ትገብሮ ዘለካ። ልሙድ እዩ ሕብረተሰብና፣ ዓዲ ድሕሉ መሬቱ። እቲ ዓዲ ከመይ ገይራ ሓላፍነት ትወስድ፣ እቲ ዓዲ ከመይ ገይራ፣ ኣግራባ ትሕሉ፣ ሕዛእታ ከመይ ገይራ ትሕሉ፣ ዓዳዊ ሕዛእቲ ኣሎ፣ ሃገራዊ ሕዛእቲ ኣሎ። ዝተፈላለየ በቢ ኣዋርሑ ዝሕዛእ ወይ ዝሰዓር ቦታታት ኣሎ። እዚ ናይ ዓዲ እዩ። ዓዲ ተጠቃምነት ናይቲ መሬት ዓዲ ስለ ዝኾነ ናብ ዓዲ ከነውርዶ፣ ናብ ኮም ከነውርዶ እቲ ጻዕሪ ብኡ እዩ ክዕወት ዝኽእል። ምኽንያቱ ከምቲ ዓንተ ወይ ኣብቲ ምግራብ ዝበልኮ ልክዕ ኣብ ብርሰት ናይ ኣግራብ ከዓ፣ ኣብ ሓለዋ ናይ ገረብ ከዓ ልክዕ ዓዲ ሓላፍነት ክትወስድ ኣለዋ። ነዚ ንምትእትታው እዚ ከነካይዶ ዝጸናሕና ቀጻሊ ኣኼባታትን ሰሚናራትን ንዓዲ ዘማእከለ እዩ። ምኽንያቱ ኣመሓዳርትን ኣነባበርትን ዓዲ ሓላፍነት ናይ ዓዶም ክወስዱ ዝኽእሉ ኣለዎም። ኣብቲ ዓዲ ዝበረሰት ገረብ ተልያ ተሓታታይ ወይ ሓላፍነት ዝወስድ እቲ ምምሕዳር ናይ ዓዲ ወይ እቲ ምምሕዳር ናይ ከባቢ። መሬት ዓዱ ዘይሕሉ እንተኾይኑ፣ መሬት ኣግራቡ ዘይሕሉ እንተኾይኑ ኣብቲ ምምሕዳር እውን ክቐርብ የብሉን። ስለዚ እቲ ክንከዶ ዝጸናሕና መንገዲ ድሕሪ እቲ ቀጻሊ ኣኼባታት ኣመሓዳሪ ናይ ዓዲ ተሓታቲ በቲ ብርሰት ናይ ዓዲ ወይ ሓለውኡ ከጽንዕ ኣለዎ ወይ ኣብ ረሲ ከቕርብ ክኽእል ኣለዎ። እሱ እንተደይገይሩ እሱ ይድእሰር። ተሓታትነት ኢና ነተኣታቱ ንኸይድ ዘለና። እዚ ጀሚርናዮ ኣለና። ሃገራዊ ሕዛእቲ፣ ኮሎኔል ክንፈ፣ ኣብ ስነ ህይወታዊ ብዙሕነት ዘለዎ ኣበርክቶ ቀሊል ኣይኮነን። ስለዚ ኣብ ሃገርና ኣተሓዛ ሃገራዊ ሕዛእቲ ከመይ ኣሎ? ዝርጋሒኡ ኸ? ምስ ሃገራዊ ሕዛእቲ ዝተኣሳሰሩ እውን እዚ መፍረ ንህቢ ኣሎ፣ ኮሎኔል ክንፈ። እዚ ከመይ ይረኣይ? ሓደ ካብቲ ተቐዳዲምና ዝገበርናዮ መጽናዕቲ ናይተን ዝጸንሓና ሃገራውን ሕሩምን ሕዛእቲ ኣብ ዞባታት። ኣብ 2021 ወርሒ 10 ናብ ኩለን ዞባታት ንዑ ዘጠቓለለ ሓደ ሰንጠረዥ ጌርና ዘለዋና ሃገራውን ዓዳውን ሕዛእቲ ዝጸንሓን ዘለዋን ሕጂ ዘለዎ ኩነታት ብኸመይ ይግምገም ኢልና ናብ ዞባታት ሓደ ናይ መጽናዕቲ ደብዳቤታት ሰዲድና ነርና። ገሊኡ ብዕቱብ ተመሊሱ፣ ገሊኡ ዘይተመለሰ እውን ኣሎ። ኣብዚ ዝቐጸለ ኣኼባታትና ከዓ ክንግምግሞ ጸኒሕና ኣለና። ኣብ ዞባታት እናወረድና ማለት እዩ። ምስ ዞባታት፣ ምስ ኣመሓደርቲ ዞባታት፣ ምስ ሓለፍቲ ግንባራት ኮይንና ማለት እዩ። ኣብ ሃገራዊ ሕዛእቲ እንድሕር መጺና ዳርጋ 30 ካብ ሚእቲ የለን፣ ተጣሒሱ እዩ ኣብቲ ገምጋምና። ንኣብነት ናይ ሓደ ዞባ፣ ናይ ዞባ ደቡብ ኢልና እንድሕር መጺና፣ ኣብ ዞባ ደቡብ 30 ካብ ሚእቲ እቲ ሃገራዊ ሕዛእቲ ተጣሒሱ እዩ፣ የለን። ከም ኣሰር እውን የለን ሕጂ። ገለ ክፋል ናይ 50 ካብ ሚእቲ ንበሎ፣ 25 ካብ ሚእቲ ንበሎ፣ በቲ ገምጋም ክንሪኦ ከለና ናይ ውሱን ምምሕዳር ንኡሳን ዞባታት እዩ መጺና። ኣብ ሰንኮፍ ሓለዋ ደለ ናብ ምስዓር ገጹ ዝኸይድ ደለ እቲ ገለ ክፋል፣ ገለ ክፋል 20፣ 25 ካብ ሚእቲ ኸኣ ኣብ ደሓን ኩነታት ኣሎ ዝበሃል። ስለዚ ብገምጋም ክትሪኦ ከለኻ እቲ ፈጺሙ ዝተጣሕሰን እቲ ናብ ምጥሓስ ገጹ ልሕሉሕ ሓለዋ ዝካየደሉ ዘሎን ይዓቢ ካብቲ ተዓቂቡ ዘሎ ማለት እዩ፣ ብክልተ ዕጽፊ። ስለዚ 75 ካብ ሚእቲ ዝተሳዕረን ኣብ ምስዓር ዘሎ ልሕሉሕ ሓለዋ ዝግበረሉን ዕቱብ ኣተሓሕዛ ዘይተታሕዘን እዩ። 25 ካብ ሚእቲ ኣብ ደሓን ሓለዋ ዝርከብ ምስ ብዙሕ ጉድለታት እሱ እውን። እዚ እቲ ገምጋም ዝመጸና እዩ። ኣብ ባይታ ወሪድካ ንኹሉ እንተትከታተሎ ኸኣ፣ መጽናዕቲ እንተትገብረሉ ካብኡ ንታሕቲ እንተዘይኮይኑ ካብኡ ንላዕሊ ይጸንሕ። ሓንቲ ሕሩም ሕዛእቲ ናይ ጥምጥመ ንብላ ኣላ ኣብ ዞባ ደቡብ፣ ኣብ ከባቢ ንኡስ ዞባ ዓዲ ዃላ እዩ። ሕሩም ሃገራዊ ሕዛእቲ እዩ። ኣብ ዝሓለፈ ዝገበርናዮ መጽናዕቲ ግን ኣብ ሕሩም ሃገራዊ ሕዛእቲ ሕርሻ ይካየድ፣ መጓሰ ኣይካየድ፣ ሰብ ኣይንቀሳቐሰሉ። ሕሩም ሕሩም፣ ንህቢ ኣይቅመጠሉ መጽናዕቲ። ስለዚ ስሳነ ኣግራብን እንስሳ ዘገዳምን እንድሕሪ ወፂ ኮይኑ ካብዘን ክጠቕሰን ዝጸናሕኩ ናጻ ክኸውን ኣሎ። መጓሰ የለን፣ ሕርሻ የለን። ሕጂ ግን እቲ ሃገራዊ ሕዛእቲ እንብሎ ጥምጥመ ሕርሻ ይካየደሉ ብልክዕ። ጥሪት ኩለን ኣብአን ድኸርማ፣ ኣብአን ድሓገ። ዕንጨይቲ ይቑረጽ። መጓሰ ፍኑ መጓሰ፣ ናብ ፍኑ መጓሰ፣ ፍኑ መጋህጫ ተቐይሩ። ሕጂ ሓደ ካብቲ ኣለና ንብሎ ሕዛእቲ ኸኣ እሱ እዩ። ኣብቲ መጽናዕቲ ናይ ንኡስ ዞባ ዓዲ ዃላ ዳርጋ ምስዓር ዝኸደ ማለት ኣሎ፣ ግን ኣብ ምስዓር ገጹ ዝኸደ እዩ። ብሰንኪ ገምጋሞም ከዓ ኩሉ ዋላ ናይቲ ንኡሳን ዞባታት ገምጋም፣ ናይቲ ኣብኡ ዘለዉ ኣካላት ናይ ቁጽጽር ገምጋም ብሰንኪ ሓለዋ እዩ፣ ልዑል ሓለዋ ዘይተገብረሉ። ካልኣይ እቲ ሃገራዊ፣ ድሕሪ እቲ ሃገራዊ ሕዛእቲ ንመጽእ፣ እቲ ዓዳዊ ሕዛእቲ፣ ሕዛእቲ ብዕራይ ተባሂሉ ይጥቀስ እዩ፣ ግን ዓዳዊ ሕዛእቲ እዩ። እዚ ገሊኡ ካብ ፍኑው መጋሃጫ ዝተኸልከለ እዩ። ማለት ዝተወሰኑ ከብቲ ጥራሕ ዝኣትዎ፣ እዚ ሕዛእቲ ብዕራይ ንብሎ። ሕርሻ ዝካየደሉ ኣሎ። በቢ ኣዋርሕ ወይ በቢ ዓመት ተኸፋፊሉ፣ ብግዜ ተኸፋፊሉ እዩ ዋላ እቲ ብላዕ ሳዕሪ እውን ዝካየደሉ። እዚ መሰረቱ ተጣሕሰ ይበዝሕ። ሓለዋ ይብሉን። ንኹሉ በልማማ ከምኡ ትብሎ ኣይትኽእልን ኢኻ። ኣዝየን ዝከታተላ ዓድታት ኣለዋ። ሕዛእተን ዕቅባ፣ ሃገራዊ ሕዛእቲ ዕቅባ፣ ዓዳዊ ሕዛእቲ ድኾና ሓለኦን ደጽንዓ ዓድታት ኣለዋ። ሕዛእቲ ሓርማዝ ንብሎ ኣለና ኣብ ላዕላይ ጋሽ ባርካን ጋሽን ኣብ ታሕታይ ጋሽን። እዚ ሕዛእቲ ሓረምዝ ንብሎ ኮሪደር ሓርማዝ እዩ። ሓቂ ገዲፎም ሓረስቶት ኣብ ውሽጠን ኣትዮም ሕርሻ የካይዱ። እዚ ነይሮም እዮም፣ ሓለዋ ተቖጺሮም ነይሮም እዮም። ምምሕዳራት እየን ሓላፍነት ዝወስዳ። ዞባ ማእከል ባዕሉ ዝኸፍሎም ኣስታት 110 ዝኾኑ ሓለዋ ኣቦ ገረብ ኣለዉ። ንጥርንፎም ኣለና ምሳና። ኣብ ሓደ ምእኩል እናገበርካዮም ትኸይድ። ካልኦት ዞባታት እውን መዓልታዊ ሰራሕተኛ ቆጽራ፣ ዓዲ ብዓቕማ፣ ምምሕዳር ብዓቕማ ናቶም ሓላፍነት እዩ። መንግስቲ ከዓ እቲ ሓላፍነት ናብኡ እዩ ይርድኦ። ግዝያውያን ሰራሕተኛታት ክቆጽሩ መምርሒ ናይቲ መንግስቲ ንሓለዋ ገረብ፣ ንልምዓት ዕቃበ ገረብ፣ ንሓለዋ ኣግራብን እንስሳ ዘገዳምን ብኣጠቓላሊ ማለት እዩ። ስለዚ ናይ ሕዛእቲ እንተመጺና ሕጂ ከመይ ክንሕዞ ኢና? እቲ ገምጋም ተገይሩሉ ኣሎ። ዞባ ጋሽ ባርካ ከድና ገምጋም ጌርና፣ ዞባ ደቡብ ገምጋም ጌርናሉ፣ ዞባ ማእከል፣ ዞባ ሰሜናዊ ቀይሕ ባሕሪ እውን ገምጋም ተገይሩ። ምናልባት ዞባ ዓንሰባን ዞባ ደቡባዊ ቀይሕ ባሕርን እቲ ብጥርኑፍ ብኸምኡ ደረጃ ኣይተኻየደ ንህሉ ከካየድ እዩ። እቲ መምርሒ ግን ኩሉ ከይዲ ካብ ኩለን ዝመጸና ግን እዚ ክጠቕሶ ዝጸናሕኩ ዳታ እዩ ዘለና ማለት እዩ። ስለዚ ካብዚ ተበጊስካ ከዓ ሕጂ እቲ ሃገራዊ ሕዛእትን ሕሩም ሕዛእትን ክትብሎ ትኽእል። ካልእ እቲ ሃገራዊ ሕዛእቲ እዚ ናይ ሰሜናዊን ደቡባውን ባሕሪ እዩ። መንግስቲ ብወግዒ ኣዊጅዎ። ልዕሊ 16 ዓመታት ገይሩ ኣሎ። እቲ ሕዛእቲ ግን ከምቲ ክኾኖ ዝግብኦ ኣይኮነን። ገና ብሕጂ ከቢድ ስራሕ ዘድልዮ። ኣብ ገለ እዋን ተሳዒሩ ይጸንሕ። ፍኑው መጓሰ ብእኩብ ናይ መስፋሕቲ ከብቲ ዝጸንሓ፣ ስታላ ዝጸንሓ፣ ጥሪት ዝጸንሓ፣ ዝሰገማ ጥሪት ናይቲ ከባቢ እውን ኣይኮናን። ወሪረን ዝኣትዋ እውን ኣይኮናን። ዘይዕማ እየን ኣብኡ ዝተኣከባ ደንቢአን ገይረን ከም ስርዓት ዝኸዳ። ቀጻሊ ጓስጓሳት ትካየደሉ ኣሎ። ናይ ንህቢ መጺኡ። ንህቢ ቅድሚ ሕጂ ተዛሪበሉ ስለ ዝኾንኩ ኣብ ሃገራዊ ሕሩም ሕዛእቲ ዝኾነ ንህቢ ኣይኣትን። ሃገራዊ ሕሩም ሕዛእቲ ኣግራብ ምስሳን እንስሳ ዘገዳምን ብቐንዱ። ሰብ እንድሕሪ ዝኣትዎ ኮይኑ፣ ኣናህብ እንድሕሪ ዝኣትዎ ኮይኑ ሰብ ኣሎ ምስኦም፣ ብርሰት ምስኡ ይረአ። ርኢና ኢና ኣብ ሰሜናውን ደቡባውን ባሕሪ። ዳርጋ ብፍኑው ደረጃ ንህቢ ኣብ ሕምብርቲ ናይቲ ሕዛእቲ እዮም ዝኸዱ። ባርዕ ይመጽእ ክብርብር ከሎ። ጫካታት እዩ። ንህቢ ብቲ ዓዳዊ ሕዛእቲ ብፍቓድ ክቕመጥ ይኽእል እዩ። ንህቢ ምግቡ ክምእርር ካብቲ ሕሩም ሕዛእቲ ዝተወሰነ ርሕቐት ከተቐምጦ ትኽእል ኢኻ። ድሕሪ 3 4 ኪሎ ሜተር ከይዱ ማእሪሩ ዝመጸ ኮይኑ እቲ ንህቢ ኣብ ውሽጢ 1 ኪሎ ሜተር ካብቲ ሕሩም ሕዛእቲ ወጻኢ ጌርካ ትኸዶ። ማእሪሩ ይመጽእ። ሰብ ግን ኣብኡ ይኣቱን፣ እቲ ቆፎታት ናይ ንህቢ ግን ኣብኡ ይኣቱን። ፍኑው መጓሰ ንብል ኣለና ኣብኡ ኸዳ። ነጓሰ እንድሕሪ ህልዩ እቲ ሕሩም ሕዛእቲ ስሳነ ናይተን እንስሳ ዘገዳም እውን የለን። ጫካታት ናይ ኣግራብ ክትገብር ከለኻ ምስኡ ማዕረ ማዕሪኻ ስሳነ ናይ እንስሳ ዘገዳም ይኸይድ። ስለዚ ክልተ ተጻባእቲ ነገራት ኣብኡ ትገብሮም ኢኻ። ስለዚ ነዚ መልኪቱ ኣኼባታት ካየደሉ፣ መጽናዕቲ ግበረሉ ኣሎ። ናይ ሰሜናውን ደቡባውን ባሕሪ ሕጂ ቢኬት እውን ተተኺሉሉ ኣሎ ኩሉ ብዝርያ። ሓሓሊፉ ቢኬት ተኸሊሉሉ ኣሎ፣ መላለይ ማለት እዩ። ምኽንያቱ እቲ ህዝቢ በዚ ኣትዩ ሕርሻ ይካይድ፣ በዚ ከይዱ ክስታይ ይኸውን ኣይፈለጥናን፣ ኣብኡ ደኣ ኣትዩ መሰለናን ዝብል ብዙሕ ስለ ዘሎ ክግበር ዘለዎ እዩ። ዳርጋ ሙሉእ ኣይኮነን፣ ብሕጂ ዝምላእ ኣሎ፣ ግን እቲ ቢኬቲ ዳርጋ 360 ተቓሪቡ ተገይሩሉ ኣሎ ማለት እዩ። ካርትኡ ኣብ ባይታ ስኡል እዩ። ሕጂ በተን ካርታ መሰረት ዓበይቲ ቢኬት እንዳተኸለ ብየማን ብክኢላታት እናተመርሐ ይግበር ኣሎ። ዳርጋ መወዳእቱ እዩ። ስለዚ ምስዚ ናይ ሃገራዊ ሕዛእቲ ተኣሳሲሩ ዝኸይድ እንስሳ ዘገዳም ኣብ ምስሳን ከመይ ኣሎ እቲ ጻዕርታት ወይ ኣብ ከመይ ኩነታት ይርከቡ እንስሳ ዘገዳም ሃገርና? ኣበርክቶ ናይዞም ሃገራዊ ሕሩም ሕዛእቲ ኸ ብኸመይ ይጥመት? ማለት ክሳብ ክንደይ እዮም ኣበርክቶኦም ልዑል ኣብ ምስሳን እንስሳ ዘገዳም? ካብቲ ዕቃበ ልምዓት ገረብ ፈሊኻ ትሪኦን ኢኻ እቲ ዕቃበ ልምዓት እንስሳ ዘገዳም። ምኽንያቱ ኣብ ምድረ በዳ ዝካየድ ናይ እንስሳ ኣሎ፣ ንምድረ በዳ ዝፈትዋ፣ ግን ብኣጠቓላሊ ኣብ ቀላት መሬት ክነብር ዝደሊ እንስሳ የለን። ዋላ ለመምታ እንተኾኑ ንዑ ዘድሊ ባይታ ልምዓት እዩ ዝደሊ፣ ዋላ ለመምቲ እንተኾኑ እውን። ሕጂ ኩሉ ግዜ ካብኡ ፈሊና ዘይንሪኦ ካብቲ ልምዓት ዕቃበ ኣግራብ እንድሕር ኢሉ ስሳነ ናይ እንስሳ ዘገዳም ከ ኣሎ። ሕጂ ብመንጽር እቲ ናይ ቅድሚ ሕጂ ዝጸንሓና፣ ብመንጽር ናይዚ ኣተሓሕዛ ናይዚ ሕዛእቲ ተታሒዙ ዘሎ እንስሳ ዘገዳም እናሰሰና፣ እቲ መጽናዕቲ እናሰሰና ከዳ ኣሎ። ኣብ ገለ እዋን ናይ ባህሪ ተጻባእታት ኣጋጥመን እየን። ብፍላይ ከዓ እዘን ዝበዝሓ ብዓይነት እውን ዝተፈልያ ኣብ ሰሜናውን ቀይሕ ባሕሪ ዘለዋ በዓል ከባቢ ፈሮን ከባቢኡን ኣብ ገልዓሎን ከባቢኡን ኣብ ጥዕን ከባቢኡን ዘለዋ ኩሉ ግዜ ባህሪ ይጻባኣና። ደርቂ ይመጽእ፣ ማይ ይስኣን፣ ሳዕሪ ይስኣን። ሕጂ እንታይ እዩ እቲ ምግራብ ስለ ዘየለ እዩ ብቐንዱ። እንድሕር ምግራብ ሃልዮ ኮይኑ፣ ምዕቃብ ኣግራብ እንድሕር ሃልዮ ኮይኑ፣ እቲ ሳዕሪ ኣብኡ ኣሎ፣ እቲ ቋጽልቲ ኣብኡ ኣሎ፣ እቲ ማይ ከዓ ኣብኡ ኣሎ ማለት እዩ። ስሕበት ናይ ማይ እሱ እዩ። ብዙሕ ወፍሪ ክንገብረሉ ዝግባኣና ከዓ ኣሎ። ንኣብነት ኣብ ዞባ ጋሽ ባርካ እቲ ኮሪደር ሓርማዝ ላዕላይ ጋሽ ታሕታይ ጋሽ ክብሎ ዝጸናሕኩ ሓርማዝ ኣሎ። እዘን ሓርማዝ እዚኣተን ብተጻብኦ እየን ዝነብራ። እንድሕሪ በጋባብ ብግቡእ እንተደይሒዝናየን ከዓ ናብ ካልእ ከባቢና ዘለዋ ሃገራት ናይ ምስጋር ተኽእሎ እውን ኣለወን። ማይ ደልየን ናብኡ ክሰግራ ይኽእላ እየን። ሕጂ እንታይ እዩ ካብ ህዝቢ ክትፈልየን እንተኾንካ ናይ ገዛእ ርእሰን ሕዛእቲ ክትገብረለን፣ ኣብቲ ሕዛእትኻ ንዐን ዝኸውን ማይ ክትገብረለን ክትክእል ኣለካ። ሕጂ እቲ ቀንዲ ሽግርና ናይ ድስተ ማይ ናይተን ሓርማዝ ኣብቲ ኮሪደር ሓርማዝ ስለ ዘየለ ማይ ክሰትያ ወጻ እሞ ምስ ህዝቢ ኣብ ግጭት ኣትዋ። ገለ ሰሚመን ዝቐትልዎን ገለ ብጥይት ዝቐትልዎን እውን ኣሎ። ገለ እውን ክሳብ ሰሚመን ዝቐትልዎን ኣሎ። ሓርማዝ ከዓ ተወሊዳ ዓብያ ውላድ ትበጽሕ ካብ 12 ክሳብ 13 ዓመት፣ 14 ዓመት ወስደላ። ቀልጢፈን ሰሲነን ከምዘን ካልኦት ኣብ 2 ዓመት፣ ኣብ 3 ዓመት ናብ ወሊድ ዝበጽሓ ኣይኮነን። ሓንቲ ሓርማዝ ምስ ወለደት ካልኣይ ክትወልድ እንድሕሪ ኮይኑ 4 5 ዓመት የድልያ። ሕጂ እቲ ምስሳን ናተን ዘገምታዊ እዩ። ነተን ዘለዋ እንዳዓቀብካየን እንተደይኬድካ፣ ጽቡቕ እንተደይሒዝካየን ቀልጢፈን ዝስስና ኣይኮናን። ሕጂ ኩሉ ግዜ እቲ ንዐን ዘድሊ ነገር ክትገብረለን ኣለካ፣ ኣብኡ ክትሓዝኣለን ኣለካ። እቲ ሕዛእቲ ከዓ ካብ ዝኾነ ፍኑው መጋሃጫን መጓሰን ሕርሻን ክኽልከል ክኽእል ኣለዎ። ንዐን ዝኸውን ማይ ከዓ ትፈጥር ኣለካ። መብዛሕትአን እዘን ናይ ዞባ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ክብለን ዝጸናሕኩ እውን ሽግር ናይ ማይ እዩ ናብ ከምዚ ዓይነት ዘእትወን። ሓንሳብ ደርቂ መይተን ዝጸናሕካ ድስተ ማይ ሳዕሪ ክትጻወር ትኽእል እያ። ቋጽልቲ ትበልዕ ወይ ገለ፣ ማይ ግን ኣይጻወራን እየን። ሕጂ ሓደ ሓደ ግዜ ደርቂ ከጋጥም ከሎ፣ ምስ ዝሓለፈ ዓመታት ዘጋጥመና ነበረ ሰሜናውን ደቡባውን ባሕሪ ብዙሓት እንስሳ ዘገዳም ብደርቂ ጠፊአን እየን። ስለዚ ንዐን ዝኸውን ቸክ ዳም ብመጠኑ ክሰርሕ ክትክእል ኣለካ። መጽናዕቲ ተጸኒዑ እዩ፣ ተወዲኡ እዩ ንክስራሕ። እተን ኩባንያታት ናይ መንግስቲ ከመይ ገይረን ዝሰርሐኦ ደብዳቤታት ክንለኣኽ ጸኒሕና ኣለና። መዓስ ጅምር ገና መጽናዕቲ ደሊ። ንሕና ግን መጽናዕትና ምስ ዞባ ሰሜናዊ ቀይሕ ባሕሪ መጽናዕትና ኩሉ ወዲእና ኣበይናይ ኣበይናይ ቸክ ዳም ዝስራሕ፣ ኣበይናይ ኣበይናይ ብሓመድ ዝስራሕ፣ ኣበይናይ ኣማን ብእምንን ቸሚንቶን ዝስራሕ ኩሉ መጽናዕቲ ተወዲኡ ተታሒዙ ኣሎ። ሕጂ ኩሉ ግዜ እንስሳ ዘገዳም ስለ ዝሓዛእካ ጥራይ ኣይኮነን፣ ኣብቲ ሕዛእቲ እውን ንዐን ዘድሊ ማይ ክትቅርብ ክትክእል ኣለካ። ሕጂ ዞባ ሰሜናዊ ቀይሕ ባሕሪ ኣብዚ ንብሎ ዘለና ሰሜናውን ደቡባውን ባሕሪ ብዙሓት እንስሳ ዘገዳም ጤለበዱ ንበለን፣ ሰሳሕ ንበለን፣ ዓጋዜን ንበለን፣ ነብሪ ንበሎ ብብዝሒ ዝረኣየሉ ዘሎ። ካብኡ ሓሊፈን ናብ በዓል ብዜን ዝሰግራ ኣለዋ፣ ዓጋዜን ናብ በዓል ደንጎሎ ላዕላይ ደንጎሎ ታሕታይ ኣትዋ ኣለዋ። ክሳብ ኣናብር ኣብኡ ኣለዉ። ኣናብር ናብዚ ገመግም ናይ ዞባ ማእከል እውን ኣብዚ በዓል ማይ ድምነት ንብሎ ብብዝሒ ይቀላቀሉ ኣለዉ። ስለዚ ምስሳን ናይቲ ኣግራብ ኣሎ፣ ብፍላይ ካብ በዓል ሮራ ረሃባት መጽናዕቲ ከምኡ እዩ ዝብል ኣብ ላዕሊ። ብዝኾነ ግን ጻዕሪ የድሊ። ሕራይ፣ ኮሎኔል ክንፈ፣ ብፍላይ እስኪ ኣብ ቁፅፅር ኣግራብ እንስሳ ዘገዳም ዝነጥፉ ዘለዉ ኣካላት እስኪ ንምፃእ፣ ስርሖም ከመይ ንግምግሞ? ቁፅሪ ናይዚ ሓይሊ እዚ ንምዕባይ ዝግበር ዘሎ ስራሕ ኸ? ምክንያቱ እዚኦም እዮም እቶም ኣብ ባይታ ተዋፊሮም ሓያል ስራሕ ዘካይዱ ዘለዉ እሞ፣ ስለዚ ንምዕባዩ እቲ ቁፅሪ ናቶም ስርሖም ከ ከመይ ተግምግሞ? ምስ ስፍሓት ናይቲ ቁፅፅር ኣግራብን እንስሳ ዘገዳምን ምስ ስፍሓት ናይቲ ትካል ዝመጣጠን፣ ምስ ስፍሓት ስራሕ ዝመጣጠን ዓቕሚ ሰብ የብልናን። ዳርጋ 10 ካብ ሚእቲ እውን ኣለና ክንብል ኣይንኽእል ኢና። ናብኡ ገፅና ንኸይድ ኣለና። ሓደ መንገዲ ብሓደ እዋን ተዕብዮ ኣይኮነን፣ ግን ብሃገር ደረጃ እንድሕሪ ጠሚትናዮ ኣብ ሓደ ዞባ ጋሽ ባርካ ዝኣክል 100 ናይ ቁፅፅር ኣባላት ኣለውና ወይ 120 ወይ 150 እንድሕሪ ኢልካ ናበይ እዮም ክበፅሑ? እንድሕሪ 12፣ 13፣ 14 ምምሕዳራት ኣለዋ። ኣብ ነፍሲ ወከፍ ምምሕዳር ንኡስ ዞባ ማለት እየ። እቲ መቐለ እንተኽእል ኢኻ 10 ድዮም ዝበፅሑ፣ ሸሞንተ ድዮም ዝበፅሑ፣ ሓሙሽተ። ግን እንታይ እዮም ከድምዑ? ንዞባ ጋሽ ባርካ ዝኣክል ሲ ብ100፣ 150፣ 200 ይኮነን፣ ዋላ 1000 ዓቕሚ ሰብ ኣሰሊፍካ ኣብ ኩለን እውን ንክትቆፃፀሮ ኣዝዩ ከቢድ እዩ። ግን ተውሕዶ፣ ነቲ ብርሰት ኣግራብ ተውሕዶ፣ ኣብ ኩሉ ናቑጣታት ትገብር። ኣብ ፅርግያ ዘይኮነስ ኣብቲ በረኻ፣ ኣብቲ ናይ ልምዓት ቦታታት፣ ኣብቲ ሕዛእቲ ናይ ቁፅፅር ኣካላት ትገብር። ዝሓለፈ 2 ዓመት ግን ምስ ኩሉ ዝፀንሐ ዕማም ናይቲ ሚኒስትሪ ምክልኻል ካብ ዝተፈላለየ ናይ ተዓሊም ቦታታት 100፣ 200፣ 300 እንዳተዋህበ እቲ ዓቕምታት ቁሩብ እናበረኸ ከይድ ኣሎ። ብኡ ደረጃ ከዓ እቲ ዝርግሐ ንገብር ኣለና። ኣብ ነፍሲ ወከፍ ንኡሳን ዞባታት፣ ኣብ ነፍሲ ወከፍ ምምሕዳር ናይ ቁፅፅር ኣካላት ኣለዉ። ብጋዕ ንኡሳን ዞባታት ወሪድና ኣለና። ምስ ገለ ንውስኾም ኣባላት እዚ ናይ ሕጂ ዝተወሰኹና ከዓ ናቑጣታት እውን ንገብር ኣለና። ካብተን ንኡሳን ዞባታት ወፂና ሕጂ ንኣብነት ኣብ ንኡስ ዞባ ዓዲ ዃላ እንድሕር ኢልና ኣብታ ንኡስ ዞባ ጥራይ ዘይኮኑ ናቑጣ ኣብ እንዳ ገርጊስ፣ ናቑጣ ኣብ ከባቢ ጸሮና ማለት እዩ፣ ከባቢ ማይ ዓይኒ ማለት እዩ። ምስኦም ዝዳወ ቅናፍና ንብሎ ዓዲ ኣሎ። ናቑጣ ኣብ ቅናፍና ሰለስተ ናቑጣታት ንኣብነት ኣብቲ ንኡስ ዞባ ትዝርግሕ። ኣብ ንኡስ ዞባ ዓረዛ እንተልካ ትኸይድ ክሳብ በዓል በር ናቑጣታት ንምስርት ኣለና። ንኡስ ዞባ ድባርባ እንተልና ናቑጣታት ንምስርት ኣለና። ንዓዲ ፈለስቲ ንምዕራብ ምስ ጋሽ ባርካ ዝራኸብ ማለት እዩ። ንበዓል ለይቲ ገጹ ዘገምግም ቀወምቲ ናቑጣታት ማለት እዩ። ሕጂ ዓቕሚ ሰብ ክትወስድ ከለኻ ኣብ ነፍሲ ወከፍቲ ዘድልየካ ናይ ሕሩም ሕዛእቲ እውን ዓዳዊ ሕዛእቲ እውን ኣብቲ ናይ ቁፅፅር ቦታ ናቑጣታት ምስረት። ሕጂ እቲ ዓቕሚ ብኸምዚ ከይድ ኣሎ። ኣብኡ ጥራይ ዘይኮነ እቲ ዓቕሚ ሰብ ናብቲ ቁፅፅር ንባዕሉ እቲ ናይ ልምዓት ገረብ፣ ልምዓት እንስሳ ዘገዳም ኣይፀንሓናን። ዋላ ኣብ ዞባታት ሲ ሓደ ወይ ክልተ ወኪል ደለወን ኣለዋ፣ ዘይብለን ኣለዋ። ክሳብ ሕጂ እቲ ናይ ልምዓት ገረብ ማለት እዩ። ድሕሪ ከተልምዕ ኮንካ ነቲ ልምዓት ክትሕልዎ ክትክእል ኣለካ። ምዕቃብ ሓመድን ማይን እንተኸይድ ተኾንካ ምዕቃብ ሓመድን ማይን ድመርሑ ኣካላት ሞያውያን ክትገብር ኣለካ። ቀንዲ ብቐንዱ እኳ ኣግራብ ከተሳስን እቲ ምዕቃብ ሓመድን ማይን ከተካይድ ኣለካ። ዕማም ናይቲ በዓል ስልጣን ኣግራብ እንስሳ ዘገዳም እቲ ዝዓበየ ስርሑ ምዕቃብ ሓመድን ማይን። ሓመድን ማይን ከይዓቀብካ ዋላ ኣብቲ ሕሩም ወይ ሃገራዊ ሕዛእቲ ትገብሮ ንዕቃብ ሓመድን ማይን እንዳገበርካ እንዳዛላኻ ትከይድ ኣለካ ክዕቀብ ተኾይኑ። ንፈልሲ ምትካል ኢልካ ጥራይ ኣይኮንካ እቲ ምዕቃብ ሓመድን ማይን ተካይዶ። ነተን ባህርያውያን ኣግራብካ እውን ካብ ምብሕጓግ ማለት ካብ ምዕቃብ ሓመድን ጌርካ ክትዕቅቦም ክትክእል ኣለካ። ስለዚ ኩሉ ግዜ እቲ ገና ዘይተኣታተወ ዘሎ ኣብ ኩሉ ቦታታት ናይ ምዕቃብ ሓመድን ማይን መስርሕ ክካየድ ዘለዎ፣ ፃዕሪ ክካየድ ዘለዎ። ዝዛሎ ተኮይኑ ዛሎ፣ ገረብ ትከሎ ተኮይኑ ገረብ ተክለሉ፣ ገረብ ዘይትከሎ እቲ ባህርያዊ ገረብ ባዕሉ ክስስን እዩ ትሕዛእቲ ትብል ተኾንካ ከዓ ሓመድካን ማይካን ምስ ዓቀብካ ጥራሕ እዩ ስሳነ ናይ ኣግራብ ዝመፅእ ማለት እዩ። ስለዚ ኣብ ልምዓት ገረብ ሞያውያን እዮም። እንተወሓደ ንኡስ ዞባ ጥራይ ደይኮነ ክሳብ ምምሕዳር ከባቢ ነቲ ልምዓት ዝመርሑ፣ ነቲ ናይ ምግራብ መደብ ዝመርሑ፣ ከምቲ ዓንተወይ ነቲ ዝተተኸለ ገረብ ኣብ ባይታ ከይዶም ዝቋፃፀሩ፣ ፀብፃቦም ዘቕርቡ፣ ክንደይ ካብ ሚእቲ ክንደይ ተተኺሉ፣ ክንደይ ካብ ሚእቲ በቂሉ፣ ፀዲቑ፣ ክንደይ ከ ሓሪሩ፣ ጠንቁ እንታይ እዩ ዝግምግሙ ኣካላት ናይቲ በዓል ስልጣን ክህልዉ ኣለዎም ክሳብ ምምሕዳር ከባቢ። ኣብዚ ኣይወረድና። ኣብ ነፍሲ ወከፍ መደበራት ፈልሲ ሓደ ሞያዊ ወይ ብተመክሮ ዝመፀ ህልውና ኾኑ፣ ክልተ ወይ ሓደ ህልውና ኾኑ ኣብኡ ዘርጊሖም ኣሎ። ግን እቲ ሞያዊ ዓቕሚ ሰብ ገና ብሕጂ ንፅበዮ ዘለና ኢና። ፀብፃብ ቀርብ እዩ። ክንደይ ንዞባ ክንደይ የድልዮምና፣ ክንደይ ብዲግሪ፣ ክንደይ ብዲፕሎም፣ ክንደይ ብሰርቲፊኬት የድልዩና፣ ምስቲ ዝምልከቶ ኣካል መንግስቲ ንዛረበሉ ኣለና። ገና ግን ኣብኡ ኣይሰጎምና። ገረብ ተምሪ ሙሳ ዳርጋ የስፋሕፋሕ ኣሎ ንሪኦ ኣለና። ስለዚ ፈሓም እውን ይጠፍእ ኣሎ እሞ፣ ስለዚ ነዚ ተምሪ ሙሳ ንምቁፅፃር ናይዚ ገረብ እዚ ምፍሓም ከመይ ይሪኦ በዓል ስልጣን ኣግራብ እንስሳ ዘገዳም? ቅድም ብፍኑው ማለት ብዝተፀንዐ መፅናዕቲ ይኮነን ክካየድ ፀኒሑ እኳ እቲ ምፍሓም ተምሪ ሙሳ ኣብ ሰለስቲአን ዞባታት፣ ብፍላይ ዞባ ጋሽ ባርካ፣ ዞባ ዓንሰባ ብውሑድ ዓቕሚ ማለት እዩ። ዞባ ሰሜናውን ዞባ ጋሽ ባርካን ግን ብዝሓየለ ብዙሓት ኣፍሓምቲ፣ ብዙሓት ፍሓም ዓዲጎም ዝሸጡ ብብዝሒ እዩ ነይሩ። ግን መፅናዕቲ ተገብረሉ። ኣብ ክንዲ ብምጡን ዋጋ ናብ ህዝቢ ዘቕርብ፣ ኣብ መንጎ ተፋሃም መንጎ ደለዉ ዓደግቲ እና ገንዘብ እናተወሰኸ እናተወሰኸ ህዝቢ፣ ኣነ ዋላ እቲ መሸጡ እከታተሎ ነይረ። ኣብ ዞባ ማእከል ከለኹ ስጋብ ናብ 2000 ዝበፅሓሉ ከባቢታት እውን ነይሩ እዩ። ኣብ እቶም መወዳእታ ሰብ ሊቸንሳ ምስ በፅሐ ማለት እዩ። ኣብ ጎደናታት ዝሽየጠሉ ነይሩ፣ ዓድታት ዝሽየጠሉ ነይሩ፣ ኣማካይን ኮይኑ ዝሽየጠሉ ነይሩ። ብዙሕ ተፈቲኑ ግን ውፅኢት ኣይተረኽበሉን። ሕጂ መንግስቲ ጠጠው በል ክብል ከሎ እዚ መፅናዕቲ ተገይሩሉ ብዝተፀንዐ መንገዲ ናብ ህዝቢ ተፋሒሙ ናብ ህዝቢ ዝቐርበሉ መንገዲ ንምንዳይ እዩ። ነዘን ተምሪ ሙሳ ዘለወን ዞባታት ከዓ እቲ መፅናዕቲ ብኸመይ እንተተተሓዘ ሓይሽ ተባሂሉ ሕና ደብዳቤ ሰዲድና ኢና ናብ ኩለን። ርእይተን እናሰንየን ዝሰደዳልና ኣለዋ። ርእይተን ክሳብ ሕጂ ዘይበፅሓና ከዓ ኣሎ። ምስ ኣካላት ሚኒስትሪ ምክልኻል ንበሎ፣ ምስ ኣካላት ህዝባዊ ሰራዊት ከዓ እሱ እውን ተዘሪብሉ ከመይ ተተሓዘ ሓይሽ። እቲ መፅናዕታት ምናልባት ናብ ፀኒሑ ኣሎ። መወዳእታ ግን ተፀኒዑ ምስ መፀ እቲ ዝምልከቶ ኣካል መንግስቲ እንታይ ብዛዕባ እዚ ውሳነ እዚ ክገብር ሓደ ካብቲ ንዛረበሉ ዘለና ቀንዲ እዩ። ስለዚ ኣሰካፊ እዩ። ናብቲ ናይ ሕርሻ ቦታታትና እውን ጋሕቴላይ ደይባ እንተኢሎምኻስ ብኡ ገይራ ንዓዲ ረሳ ዓላ ክድይብ ግዜ ዝወስደላ ኣይኮነን። ምክንያቱ ከምኡ እንዳተራብሐ ካብ ደገ ካብ በዓል ሱዳን መፂና እዩ ዝበሃል፣ ካብ ካልእ መፂ እዩ ዝበሃል። ኣብዚ ናይ 100 ኪሎ ሜትር ናይ ኣግማል፣ ብኣግማል ብኣዕዋፍ እንዳተዘርግሐ እዩ ዝኸይድ። ኣሰካፊ እዩ ብጣዕሚ። ሕራይ ኮሎኔል ክንፈ፣ ምውሃድ በዓል ስልጣን ኣግራብ እንስሳ ዘገዳም ምስ ካልኦት መሻርክቲ ኸ ከመይ ኣሎ ወይ ከመይ ይመስል? እቲ ቀንዲ ዛዕባታትና ኮይኑ ዝፀንሐ ኣብዚ 2 ዓመት ካብቲ ዓውደ ዘተ ዘካየድናዮ ምሽራኽ ምስ መሻርክትና ዝህሉ ዝምድና እዩ። ባይታ ንኩልኻ ትፀውር። ኣብቲ ባይታ ምሽዋም ናይ ብፅሒት ስራሕ ክህሉ ይኽእል እዩ። ዘይተነፀረ ናይ ብፅሒት ስራሕ በትን በትን ተታሕዘ ትከፋፈል እውን ክህሉ ይኽእል እዩ። ግን እንድሕሪ ወፊርካ ኣብ ባይታ እንድሕሪ ሰሪሕካ ሂን ሚሂን እናልካ እውን ክትፈትሖ ፀገም የብሉን። ሕጂ መሻርክትና ብቐንዱ እቲ ሚኒስትሪ ዞባ ምምሕዳራትን ምምሕዳር ዞባታትን እዩ። ምኽንያቱ እቲ ባይታ ምሰአን እዩ ዘሎ ኩሉ ግዜ፣ ህዝቢ ከዓ ምሰአን ኣሎ። ዋላ እቲ ትካላት መንግስቲ ኣሎ ዝበሃል እውን ኣብቲ ዞባ እንተልዩ ናይቲ ዞባ እዩ። ስለዚ ኣብ ልምዓት ገረብ ከመይ ወፍርቲ ትካላት መንግስቲ፣ ኣብያተ ትምህርቲ፣ ካልኦት ማሕበራውያን ሓይልታት፣ መንግስታውያን ትካላት፣ ህዝቢ ብቐንዱ ዝውድብኦ፣ እቶም ንሕና እውን ዘለዉ እውን ኩሉ ግዜ እቶም ንሰዶም ኣብቲ ዞባ እውን ኣብ ትሕቲ እቲ ዞባ እዩ። ስለዚ ምሕያል ናይቲ መሻርክትና ናይ ዞባዊ ምምሕዳር ዞባታት ከዓ ብቐንዱ። ስለዚ ዞባታት እንድሕሪ ሓላፍነተን ብግቡእ ወሲደን ኣብ ምዕቃብ ሓመድን ማይን፣ ኣብ ልምዓት ገረብን ልምዓት እንስሳ ዘገዳምን ኣብ ምቁፅጻር ኣግራብን ብኣጠቓላሊ እንድሕሪ ሓያል ጎስጓስ ተገይሩሉ፣ እቲ ንሪኦ ዘለና ብርሰት ናይ ኣግራብ ይኹን ካልእ ጥሕሰት ሕግታት እውን ኣብኡ ክግታእ ክእል እዩ። ስለዚ ምሕያል ናይ ዞባታት እቲ መሰረታዊ ስራሕ ካብ ቀንዲ መሻርክትና ስለ ዝኾነ ብደይተን ዞባታት ከዓ ክሰርሕ እውን ኣይትኽእልን እያ። ካልኦት ኣሎ መሻርክትና ከም ሚኒስትሪ ሕርሻ ኣሎ፣ ብዓብዩ ሚኒስትሪ መሬትን ኣከባብን ኣሎ፣ ፀዓትን ዕደናን ኣሎ። ስለዚ ምስ ብርሰት፣ ምስ ዕቃብ ልምዓት ኣግራብ፣ ምስ ካልእ ተተካእ ፀዓት ተኣሳሲሩ ዝኸይድ እዚኣቶም እውን ቀጻሊ ርክባት ይግበር እዩ። ቀጻሊ ጎስጋሳት ክካየደሉ ጸኒሑ ኣሎ። እሱ ኣሎ። እቲ ኣካል ሚኒስትሪ ምክልኻል ከም ኣካል በዓል ስልጣን ኣግራብ እንስሳ ዘገዳምን ብፅሒቱ ዓብዪ እዩ። ኣብ ምግራብ ይኹን ኣብ ምዕቃብ ሓመድን ማይን፣ ኣብ ምዕቃብ ኣግራብን እንስሳ ዘገዳምን ካብቲ በዓል ስልጣን ነፂልካ ትሪኦ ኣይኮነን። ሕጂ እዚ ዓብዪ ሓይልና ዳርጋ እቲ ምክልኻል ኢልና ኢና ንብገስ ዘለና። ስለዚ እቲ ናህና ዘሎ ዞባታት ሓይሊ ኣብ ፅላልቲ እዝታት ኮይኑ እዩ ዝሰርሕ። ኣብ መወዳእታ ምናልባት መልእኽቲ በዚ ኣጋጣሚ እዚ ተለካ፣ ኣነ ሕቶታት ይወድእ ኣለኹ እሞ፣ ዕድል ክህበካ። ብፍላይ ግን ኣብዚ ወፍሪ ልምዓት ንብሎ ዘለና፣ ሕጂ ባጋገስ ኣሎ፣ ፅቡቅ እቲ ንቕሓት እንዳተኣታተወ ይኸይድ ኣሎ። ኣብ ዞባ ማእከል ዝሓሸ ውዳቤታት ናይ ልምዓት ኣግራብ ኣሎ፣ ናይ ኩለን ትካላት መንግስቲ። ዳርጋ ዘይወፈረ ትካላት መንግስቲ ዓሚ ለብዘበን የለን። ቅድሚ ዓሚ ዝወሓዳ ነይረን፣ ዓሚ ከምኡ፣ ሕጂ ከዓ እናበዝሓ ከዳ ኣለዋ። ዳርጋ እቲ ልምዓት ከም ባህሊ ኣብ ኩሉ እናተኣታተወ ይኸይድ ኣሎ። ሕጂ ግን ጀሚርና እያ እምበር ልምዓት ጠጠው ኣይብልን እዩ ሓደ። ሕጂ ውሕድ ኢና ጀሚርና ዘለና። እንድሕሪ ብዞባ ማእከል 2-3 ሚልዮን ንተክል ኣለና ንብል ኮይና፣ ፅባሕ ምስቲ ዘለና ፀጋ ሰብ ይኹን፣ ገፊሕ ዘይተገረበ ቦታታት ዳርጋ መጋሃጫ ዝበዝሖ እዩ እዚ ዞባ። ከምኡ ስለ ዝኾነ ኣብ ኩለን ዞባታት፣ እዘን ትካላት እዚኣተን ኣብ ኩለን ዞባታት ከምኡ ጎስጓሳት ካ ጀማሚሮም ኣለዉ። ማሕበራት ገድሊ ኩሉ ኣለዉ ኣብ ኩሉ ዞባታት። ኣብያተ ትምህርቲ ኣብ ኩሉ ዞባታት ኣሎ። ካልኦት ማሕበራውያን ሓይልታት እውን ተመሳሳሊ ግን ንጅምር ኢና ዘለና። ዝጋዕ መወዳእታ ከምቲ ክቡር ፕሬዚደንት ኣብ 2016 ሓምላይ ወፍሪ ብሓያል ፃዕሪ ዝብል ቴማ ዘተኣታተዎ ኣብ ወፍሪ ልምዓት ነዊሕ ግዜ እዩ ዘድልየካ። ክስልቹ ይብልካ፣ ንሓደ ዓመት፣ 2 ዓመት፣ 3 ዓመት ተኺለ ኢልካ ኣብ ጠጠው ክትብል የብልካ። ክትቅፅል ጥራሕ እዩ ዘለካ። ኮሎኔል ክንፈ ሃብቶም፣ ዋና ኣካያዲ ስራሕ በዓል ስልጣን ኣግራብ እንስሳ ዘገዳም፣ ስለቲ ኣብ ስቱድዮና መፂኻ ዝሃብካና ሰፊሕ ዝርዝራዊ መብርሂ ብስመይ ምስ ተዓዘብትን ደጊመ የመስግነካ። ባርከስ ዝኸበርኩም ተዓዘብትን ሎሚ ዘዳለናዮ መደብ ጉዳይ ኣብ ዘተ ኣብ ዝተዛዚሙ ኣሎ። ስለምክትታልኩም ነመስግን። ሰላም ቅነ።